ገጀረት ዓዲ እዩ። ግን ገጀረት ክበሃል ከሎ ግን ሽም እያ እምበር ገጀረት እንዲ ገጀረት ካብተን ኣርባዕተ ናይ ኣስመራ ምዃና በቃ ዝፈልጣ ገጀረት። እወ፣ እታ ሽም ግን እታ ገጀረት ትብልስ ካብ ምንታይ ተበጊሶም ኢሎም? ገጀረት ወላ እኳ እንደ እዚኣስ ገጀረት ጌና ሰብ ይፈለጥኳ። እዋ፣ ብዕምቆት እኳ ፍልጦ የብለይን፣ ግን ገጀረት ኣብዚ ኣፍ ታሪኽ ዝሰምዖ ዘይተገረዘ ሰብኣይ ነይሩስ፣ ሕጂ ከምኡታት ገለ ተገዲሰ ግን ሓቲተላ ኣይፈልጥን እየ። እምበር መበገሲኣስ ዘይተገረዘ ሰብኣይ ይቕመጣ ነይሩ፣ ብኡ ገጀረት ገለ ትብል። ብዝያዳ ኸዓ ንዝፈልጡ ገለ ተወከሱላ እዚኣ። እሞ ብዛዕባ ገጀረት ይሓተኩም ዘለ። ገጀረት እንታይ ማለት እዩ? ካብ ምንታይ ተበጊሶም እዮም ገጀረት ኢሎሞ? ገጀረት ማለት ዶ? ገጀረት ማለት በረኻ እዩ ነይሩ፣ ጫካ እዩ ነይሩ እዚ። ሕጂ ሓደ መንግስቲ ናይ ምዃኑ መንግስቲ ክገልጾ ኣይደልን እየ። ክሓልፍ ከሎ ኣብኡ ሓዲሩ፣ ኣብኡ ዕርዲ ገይሩ፣ ኣብኡ ሰፊሩ፣ ደሓር ገዲፉ ከይዱ። ደሓር ገጂ ኢልዋ፣ ገጂ ምስ በላ ከዓ ገጀረት ካብኡ ኣውፂእና ኣለና። ገጂ ሕጂ እንታይ ማለት እዩ? ገጂ ድዩ ኢልዋ? ገጂ ማለት ዓዲ ማለት እንድዩ መስለኒ። እንታይ ማለት እዩ? ኣብኡ ዕሪፉላ መንግስቲ ክሓልፍ ከሎ ንጉስ ይመስለኒ እንድዒ በዓል ስልጣን እዩ። ጫካስ እዩ ነይሩ እዚ በረኻ እዚ። ኣይመፁን ነይሮም ኣቦታት ኣቦሓጎታትና ቀደም እዩ። ደሓር ኣበይ ሓዲርካ ኢሎሞ ገጂ፣ ገጅረት ኢልዎም፣ ገጂ ኢልዎም። ብኣኻ ገጅረት ኣውፂና ኣላ። እወ፣ ተወሊደ ዓብየ መበቆል ዓደይ እዩ። እወ፣ ኣነ እታ ታሪኽ ከም ዝፈልጣ፣ ከምዚ ያይ ክብሎ ዝጸንሐ፣ እዚ ዓዲ ኣዝዩ፣ ኣዝዩ ጫካ እዩ ነይሩ። ሕጂ ካብ ነዊሕ በዚ ናይ ኢትዮጵያ ዝበሃል ዘሎ ሕጂ ዝመጹ ነጋድያን ነይሮም፣ ነጋዶ። ሕጂ እዞም ነጋዶ እዚኦም ኣብዚ ገጅረት ምስ ኣዕረፉ፣ ዓመጽቲ ወይ ከዓ ሸፋቱ ካብቲ ሒዞሞ ነበሩ ትሕዝቶ ክዘምትዎም መጹ ስለ ዝነበሩ፣ ሕጂ ገጂ የለም እንዴ፣ ገጂ የለም፣ ገጂ የለም ኢሎም፣ ረዳት ይደልዩ ነይሮም። ማለት ከምዚ ናይ ጸጥታ ወይ ከምዚ ፖሊስ ሕጂ ዘሎ ኣኽባሪ ጸጥታ፣ ከምኡ ሓገዝ ረድኤት ሓቱ ስለ ዝነበሩ፣ ካብኡ ተበጊሳ ሕጂ ካብኣ ብምብጋስ እያ ሕጂ ገጀረት ተባሂላ። ሕጂ ገጂ የለን እንዲ ክብሉ ከለውስ፣ ገጂ እንታይ ማለት እዩ? ገጂ ሲ፣ ብቋንቋ ናይ ግእዝ ኮይኑ፣ ኣመሓዳሪ የለን ድዩ? ኣኽባሪ ጸጥታ የለን ድዩ? ገዛኢ ወይ ድማ ምምሕዳር ወይ መንግስቲ የለን ድዩ? ንሕና ከምዚ ኢልና ንዝመት እዩ እቲ ኣበሃህልኦም ወይ ሕቶ። የቐንየለይ ወዲ። ፍቓደኛ እንድሕር ኮንክን ሓንቲ ሕቶ ክሓተክን። ኣብዚ ገጀረት ዲኽን ትቕመጣ? ዋ። ክንደይ ጌርክን ኣለኽን ኣብ ገጀረት? ሓያለ። እሞ ገጀረት እንታይ ማለት እዩ? ካብ ምንታይ ተበጊሶም እዮም ገጀረት ኢሎም? እንታይ ንፈልጦ እሞ ገጀረት ኢሎምና እምበር እንታይ ንፈልጦ ንሕና? ሓያለ፣ ሓያለ ምሽ ኣቐሚጥክን ኣለኽን? እንታይ ማለት እዩ? ካብ ምንታይ ተበጊሶም ኢሎም? እንታይ ክብለካ እየ ኣነ? ኣነ ይፈልጠን እየ። ገጀረት፣ ገጀረት፣ ገጀረት እያ። ካብ ምንታይ ተበጊሶም ኢሎሞ? ደሞ ከመይ እሞ ክብለካ እየ? ታሪኽ ከመይ እዩ ዝመስል? ዋላ ሓንቲ ይፈልጥኳን። ደሓን ዲኻ? ኣብዚ ገጀረት? እወ፣ ኣብዚ እየ ዝቕመጥ። ክንደይ ጌርካ ኣለኻ? እንታይ ዕድመ ዋላ እንታይ? ኣብ ገጀረት ኢኻ ትቕመጥ? እዋ፣ ዳርጋ 39 ዓመት ኣለኒ። እሞ ገጀረት እንታይ ማለት እዩ? ካብ ምንታይ ተበጊሶም እዮም ገጀረት ኢሎሞ ትፈልጥ? ኣይ፣ ገጀረት እኳ ኣነ ከምቲ ዝመስለኒ ብዙሓት ናይ ወለዲ ክስታይ ይብሉኒ እዮም። ገጀረት ዝበሃል ንጉስ ነይሩ ቀደም። ንጉስ ገጀረት ብኸምኡ መገዲ ከም ዝወፀ ይዝንቶ እየ። ካብኡ ሓሊፈ ግን ካልእ ኣፍልጦ የብለይን ገጀረት። ውይ፣ ሶሪ፣ ኣይፈልጣን እየ። ኣይፈልጣን እየ። ገጀረት ክብልዎ ዝኸኣሉ ማለት ብዙሕ ኣየርከብናሉን ደኣ እምበር፣ እዚኣ ባይቶ እንድያ ነይራ። ሕጂ ባይቶ መንበሪኣ ኣብዛ ሰዓት እዚኣ፣ ነዛ ገጀረት እዚኣ ኣብዚኣ እዮም ኣኼባ ዝገብሩ ነይሮም፣ ብሓፈሽኡ ማለት እዮም። ሕጂ እዞም ሰባት ኣብዚኣ ኣኼባ ገይሮም ነናይ ገዝኦም ገለ ከም ዓዲ ማለት እያ፣ ከም ሓንቲ ዓባይ ገዛውቲ ንእሽተይ ገጀረት ዝበሃል ኣሎ። ሕጂ ንዓ ከምዚ ውሉድ ንወለዶ ዝመሓላለፍ ናቱ ብኸምኡ ምኽንያት ገጀረት ክብልዋ ክኢሎም ማለት እዩ። ገጀረት እንታይ ማለት እዩ ትፈልጦ ዶ? ኣይፈልጦን። ትፈልጦ ዶ? ገጀረት ከምዚ ገዛውቲ እያ። ጓል ገጀረት ከመይ ኣለኺ? ክንደይ ጌርኪ ኣለኺ ገጀረት? እዋ፣ ካብ ድውለድ። እሞ ገጀረት እንታይ ማለት እዩ? ካብ ምንታይ ተበጊሶም እዮም ገጀረት ኢሎም? ወይ፣ ኣይፈለጥኩን እዚኣስ። ካብ ዝውለድ ምሽ ኣብዚኣ ተቐሚጥኪ ኣለኺ? ኣይሓተትኩን። ውይ፣ ኣታ እንታይ ገይረካ? 10 ዓመት ገይረ። እሞ ገጀረት እንታይ ማለት እዩ? ካብ ምንታይ ተበጊሶም እዮም ገጀረት ኢሎም? ውይ፣ ኣይፈልጦን እየ። ኣይፈልጦን እየ። ተወሊደ ዓብየ። እዋይ፣ ኣይፈልጣን እየ። ተወሊድካ ዓብየ ከምሻ ኣብዚ? ተወሊደ ዓብየ። ገጀረት እንታይ ማለት? ኣይፈልጣን እየ። ኣይትክላሃ ትፈልጥ? በፍጹም። ኣነ 17 ዓመት። ዋ፣ ደቂ ገጀረት ሕትስ ዝወደይ ንሕና እዚ ኣብዚ ኮና ማለት ተኻረይቲ ኢና። ኣነ ዋላ 17 ዓመት ጌርኩም ኣለኹም ግን ኣብዚ። እሞ ገጀረት እንታይ ምዃኑ ትፈልጡ? ኣነ ኣይፈልጦን እየ። ኣይ፣ ገጀረት ይፈልጣ እየ ወለ። ገጀረት ዓመት ተቐሚጥካ ኣለኻ? እዋ። እንታይ ማለት እዩ? ገጀረት ምዃና ይፈልጣ እየ። እንታይ ይኹን ታሪኻስ ኣይፈልጣን እየ ማለት እዩ። ብዙሕ ታሪኽ እኳ ናታ የብላ እምበር ገጀረት ነዊሕ ተቐሚጥናላ ኢና። ምቕማጥ እኳ እታ ታሪኻ ግን ኣይፈለጥናያ። ኣብዚ ገጀረት ዲኹም ትቕመጡ? እዋ። ክንደይ ጌርኩም ኣለኹም? ኣብዛ ዳርጋ 28 ገይረ። ገጀረት ጸላኢ ገብር ኢልዎስ ምእዛዝ ምስ ኣበየ ካብ ግዝኣትካ ውረድ፣ ነቲ ዝነበረ ደቂ ዓዲ ማለት እዩ። ካብ ግዝኣትካ ውረድ ኢሎም። እዚኣ ንሰምዕ። ከመይ ማለት እስከ ኣብርህ። እዚ ገጅረት ዓቢ ይበሃል። እቲ ኸኣ ዓዲ መንደር ይበሃል። እቲ ዓዶም ማለት እዩ። ሕጂ ገጅረት ምእዛዝ ምስ ኣበየ ካብ ግዝኣትካ ውረድ ኢልዎ እቲ ገጀረት ሽምቲ ንጉስ? ኖ፣ ኖ፣ ናይዞም ገጂ ነይሩ። ገጂ ነይሩ ማለት እዩ። ኣዛዚ ኩሉ ናቱ ናይዚስ ዘመሓድር ማለት እዩ። እምበኣር ካብ ግዝኣትካ ውረድ። ሕጂ ገጀረት ከመይ እስከ ኣብርሁለይ? እታ ገጀረት? ገጂ ብኣማርኛ እዩ። ገጅኻ ውረድ እሶም እንዲዮም ዝብሉና ነይሮም። ሕጂ ካብ ግዝኣትካ ውረድ በቃ። ምእዛዝ ምስ ኣበየ ማለት እዩ። ሕጂ ገጀረት ካብ ትሕዝ፣ ካብ ግዝኣትካስ ውረድ ማለት እዩ። እዋ። እዋ፣ ገዝእ ስለ ዝነበረ ነቲ ግዝኣት ኣግዲፍዎ እቲ ዝመጽእ ስታይ። ገጀረት። እዋ። ክንደይ ጌርካ ኣለኻ? ዳርጋ 45 ከባቢ ገይረ ኣለኹ። ብዙሕ ሳይፍልጥ ኣይሓተትኩላን እምበር ጽቡቕ ኣላ። ቁሩብ ከ እንታይ ክትከውን ትኽእል ኢልካ ትሓስብ? ገጀረት እሞ እንድዒ ዓባይ ብምዃና በራኽ እየ ዝጥርጥራ። ክንደይ ጌርኩም ኣለኹም ኣብ ገጀረት? 30 ዓመት ይኸውን። 30 ዓመት ተቐሚጥኩምላ ኣለኹም ምሽ? ገጀረት እንታይ ማለት እያ? ካብ ምንታይ ተበጊሶም ኢሎሞ? ክላእ፣ ደይሓተትናላ እሞ ገጀረት ኣይህልዋ ኸውን ሓደ ቋንቋ እምበሪ። ኣይፈለጥናዮን ንሕና። ዘይፈለጥናዮ እምበር ግርም ነርካ ዝወደይ፣ እ? ኣብዚ ገጀረት ክንደይ ጌርክላ? ኣብዚ 5 ዓመት ገይረ። ገጀረት እንታይ ማለት? ካብ ምንታይ ተበጊሶም ገጀረት ኢሎሞ ትፈልጢ ዲኺ ታሪኽ? ውይ፣ ኣይፈለጥኩዋን። ገጀረት ኣይፈለጥኳን። እወ። ሓቲትካ ኣለኻ ትፈልጥ ዶ? ኣይሓተትኩላን። ሓቲተ ኣይፈልጥን እየ ብዙሕ። ገጀረት ዝብል ስም ካብ ቋንቋ ትግርኛ ዝፈለሰ ኮይኑ፣ ትርጉሙ ጎጆ መንበሪ ቤት ማለት እዩ። እዚ ከባቢ ቀደም ዘበን ምስ ጎዳይፍ ብሓባር ከም ዝነበረ እሞ፣ ክልተ ኣሕዋት ዓብን ንእሽቶን ካብ ጎዳይፍ ብምፍላይ ኣብዚ ሕጂ ብገጀረት ንእሽቶን ዓብን ዝፍለጥ ዘሎ ቦታ ጎጆኦም ከም ዝፈለዩ ይዝንቶ። ምስ ግዜ እቲ ጎጆ ዝነበረ ስም ብኣደማምጻ እናተለወጠ ናብ ገጀረት ተቐየረ። ገጀረትን ከባቢኡን እናሰፍሐ ምስ መጸ ድማ እቲ ቦታ ብገጀረት ዓብን ንእሽቶን ከም ዝተጸውዐ ይግለጽ። ክቡራት ተዓዘብቲ፣ ዝሓለፈ ሰሙን ንትርጉም ስም ሰረጀቓ ዝድህስስ ትሕዝቶ ኣቕሪብናልኩም ኔርና። እቲ መደብ ድሕሪ ምፍናዉ ድማ ካልእ ኩርናዕ ትርጉም ስም ናይታ ዓዲ ዘብርህ ሓበሬታ መጺኡና እዩ። ቀደም ዘመን እዚ ሎሚ ሰረጀቓ ተረኪናትሉ ዘላ ቦታ ብዙሕ ማይ ዝነበሮ ጀቕጀቕ ዝኾነ ስፍራ እዩ ነይሩ። እንተኾነ እቲ ማይ ብዙሓት ተሃዋስያንን ሓሳኹን ስለ ዝነበሮ ቀዳሞት ነበርቲ ናይዚ ከባቢ ዝኾኑ ካብ ብሄረ ብሊን ነዚ ከባቢ ድማ ሰረንድ ጀኣ ክብሉ ጸውዕዎ። ሰረንድ ነጸላ ማለት ክኸውን እንከሎ ጀኣ ድማ ስተ እዩ። መልእኽቲ ናይቲ ስም ካብቲ ጀቕጀቕ ማይ ኣብ ትሰትየሉ እዋን ነጸላ ተጠቒምካ ስተ ማለት እዩ። ሰረንድ ጀኣ ምስ ግዜ ናብ ሰረጀቓ ተለዊጡ።